سلام كبرات تخطاتلت مرب سينما سمرة نلوم دما زي تفتحو قدلات كان أربالكم هنا مسانات صنحو زي تفتحو قدلات أبشحن شمونتا ميتن سمانن حموشتن بريطانياوي أما حداري هنداو زوبا جانكيبور زنبرة سر ويليام جيمس هنداوين حارستوت نتزقبرو زنبر موعالات بقلنا عيدهم كفرمو عزيزو نيرو نزي بسنة فلتاتاو مرتعوتات ايدك قفور أمبر اتزبالة زا أقباب مفليدك سبات مخانيو زأمنن أبطغ مخوعل زتصوع نيرو اتي أب أمريكان فرنسان مبزحتن هاقرات أوروبان نقبلنياتات نمفليز تقومولو زنورو أقباب معكان برتيلون زتصوع زنبرة بفرنساو مكونن بوليس الفوزي برتيلون زتأتاتوه أبدقاو تريد دك سبات زمركوس أقبابي نيرو معكان برتيلون أب عدمن قمتن نوحات جنبارن قداماو سنكلنان زقلت مسئلي قبننياتات أفايل زسند حابريتايو مس واحد سباتن بس حزف تصوم زنورو قبناتن أب قمت بمئتاو إذا أقبابزي أدمعي نيرو كبهالي كال أب شحن جعت مئتن سلستنقن منقست أمريكا أسرات أبعتي كتعطاتو زقدد حدا مستنكر فتامي أقاتيمو حلاف مزقب بيت مأسرتي ليفن نورث زوبا كانساس نبرة ميجر ماك ماكلري كوموترو أفتعلت نزفانون زأتون أسرات أم قبالن كلو حارت ألي من إسي نابو قربة أسور بناي سرق قبن أبت بيت مأسرتي سلست عمد كتسان استفر ديو حدا كان مكرات أبالات بوليس أمريكا زنبرة ميجر ماك نتو أسور مستقمتو سمو قدم محتات بقو نبقو سم بديلو ما استعوت إخا كبل بمقرام زحاتتو أسور دنقرقر نابلو حجيز ما تزولخو كبل ملسلو قدم حجب زي تأثير كاي تفلتن قدم حجب زخونة بيت ما أثرت تأثير يفلتني ويليام ويستن دي سمكا لك علخا وموز بيت ما أثرتي نبركان فتم اتا عينتو بحرقان كابوت انكوت عزليا ميجر طاولو بقنبو إيدو بحيل بمهرام كابوتو حف إلو بين كم زهارم كام بعلمن كم استحبابرو خان تراين قرني بلو بخسارو عتعيتو بفرهيدو مبالزي إنو زنبر أسور قويتاي إمانني أنا قد محجة أسيري فلتني بلو تنفاسنا حترو بدقة زنبرو أبالات بيت مأسرتي نابتخفلاتو ميجر ماك ناب أزازت بيت مأسرت قربيلو إذا أسور عبز منبارو رقص أنيعي بمنبال مزاقبو أم مجنسال أتواب دحر قال دقايق ويليام ويست استتحفو كيح فايل سحابة تحت تسم بتنقاق التحزلو أسور زبل صحف نبرو نتسألي بمملكات دما نويليام إذا سأل خاريكونن بلو ويليام اتسألناتو مخانو بمئمان نتب تحت تسأل تزرزيروز نبرا عينت قبن مسعنببة نقلتو أبايتا فتقبلا بقتلت سب نحلفت نايستفرد سب منبارو أمونغو تحز مفتح نايت بيت محبوس بقيانا بتخفل بمقتاو ويليام ويست أبقام يرقلو زبل كالق زدنتو نقر حبروم نويليام بمبربار معكان برتيلونا كايرلو مستي أب فايل ويليام تمزجيو زنبر حبريتا دما تمساسالت أنيحو اتزقرم تسقاميتي أتابعتي حنتليتو كلتيوم كاب جافات قوريتا من بارايو أبت بيت محبوس زنبر ويليام تصويعهم مستحدش أسور ويليام الرخبوهم نمئمانو زتقم من مسسال دما نبروم دحيرو خمس ترقاقة اتبقتلت أبت بيت مأسر تخابزاتو كلت عامتات أوتصيرو زنبرة علو القبننيا ويليام أقدمو ناب حار قزاق خزمت مساعتو ويو أتابعتو تقوريتا اتي أبوخر ناي سركة موكروس تتحزا ويليام دما بتمساسالي فيترو ناي معطو ناي تخسر قوزاتو وقزام السبريو أتابعتو استقورتات بتم عدمن دقاو ترئيتن زفل زي نبروم قنك أماناتو زيكونو سبات سمادي أمون تمساسالي نيرو كلتيوم أبشرشي كفل تمرت زوقارتون تصوتاق عصو سكيعت زفتون نيروم اتي زيادة زرنتو قن
ክልቲኦም ካብ ተመሳሳሊ ስም ዘለዎን ጎራዙ ሜሪ ዝፅውዓ ደቂ 5 ዓመት ህፃናት ነይረንኦም ክልቲኦም ውን ነቲ ውላድ ናትና ይኮነን ብምባል ክሳብ ዕለተ ማእሰርቶም ኣብ ቤት ፍርዲ ኮለል ዝብሉ ዝነበሩ እዮም ግድል ዞም እሱራት እንተዘይተፈትሖ እኳ መንግስቲ ኣሜሪካ ምጥቃም ኣሰር ኣጻብዕቲ ከተኣታቱ ግን ደሪኹ እዩ ስሞምን ስምትነ ዝኣገባብ ኣብ ሂንዲ ብምትእትታው ካልኦት ክጥቀሙሉ ዝፅውዕ ዝነበረ ብሪጣንያዊ ኣመሓዳሪ ሰር ዊልያምን ዝመሳሰል ብምዃኑ ድማ ንብዙሓት ዘገረመ ካልእ ግድል እዩ ሞት መወዳእታ ጉዕዞ ወዲ ሰብ ካብዚ ዓለም እዩ ሞይቱ ዝተባህለ ሰብ ዳግማ ይምለስ ድዩ ንዝብል ሓካይም ምስትህላወ ጠቓሞት ወይ ድማ near death experience የተኣሳስርዎ ነቲ ካብ ሞት ተመሊሱ ዝብል ብሂል ሃተፍተፊዩ ካብ ምባል ሓሊፎም ካልእ ስነ ፍልጠታዊ ሙጉት ኣይሃብሉን ኣብ 2011 ወዲ 57 ዓመት ብሪጣንያዊ ሲ ካምፐል ኣቦታ ስርሑ ሃንደበት ብምውዳቑ ናብ ሆስፒታል ሳውስሃምፕተን ተወስደ ድሕሪ ዝተገብረሉ መርመራ ከዓ ብሓካይም ሞይቱ እዩ ተባሂሉ ክሳብ ቤተሰቡ ዝመፁ ሬሳ ሲ ካምፐል ናብ መዝሓሊ ክኣቱ ድማ ተወሰነ ዘድሊ ምድላዋት እናተገብረሉ እንከሎ ሲ ካምፐል ሃንደበት ዓይኑ ብምኽፋት ነቶም ሓካይም ኣለኹ በሎም ሲ ካምፐል ድሒሩ ንኹሉት ሞይቱ ምስተባህለ ኣብ ክፍሊ መጥባሕቲ ይኹን ክፍሊ መቐመጢ ሬሳ ኣብ ልዕሊ ኣካላቱ ዝፍጸም ዝነበረ መስርሕ ሕክምና ብዝርዝር ሓቢሩ ሓደ ካብቶም ሓካይም ንልበይ ከበራብር ኤሌክትሪካዊ መሳርሒ እናተጠቕመን እታ መንእሰይ ነርስ ድማ ክትነብዕን ይረኣየኒ ነይሩ እቲ ጸኒሑ ናብቲ ክፍሊ ዝኣተወ ካልእ ዶክተር ውን ሞይቱ እዩ ናብ ቤተሰቡ ደውሉ ክብል ይሰምዖ ነይረ ኢሉ ሲ ካምፐል ብዛዕባ ድሕሪ ሞቱ ዝነበረ ኩነታት ምስተሓተ ሓንቲ ዘይፈልጣ ሰበይቲ ናብቲ ክፍሊ መጥባሕቲ ብምእታው ምስኣ ክኸይድ ሓቢራትኒ ነቲ ብዓራት ተጋዲሙ ዝነበረ ድኹም ኣካለይ ገሪፈ ምስኣ ክኸይድ ይዝከረኒ ኣቐዲመ ዝፈልጣ ኮይኑ ይስማዓኒ ነይሩ ኣብኣ ድማ ልዑል እምነት ኣሕዲረ ነይረ ናብ ሓደ ድሙቕ ብርሃን ዝነበሮ ቦታ ምስ በጻሕና ምንጩ ዘይፈልጦ ብርቱዕ ድምፂ ነታ ሰበይቲ መለስዮ ገና እዩ በላ ንሳ ድማ ብኢደይ ሒዛ ናብቲ ገዲፈዮ ዝኸድኩ ኣካላተይ መለሰትኒ ከም ዝበለ እቲ ኣብ ሪሳሲቴሽን ጆርናል ዝወፀ ጽሑፍ ይሕብር ዶክተር ሳም ባርኒያ ዝተባህለ ክኢላ መርመራ ምብርባር ልቢ ኣብ ዩኒቨርሲቲ ስቶኒ ብሩክ ኒውዮርክ ምስ ብጾቱ ብምዃን ምስ ልዕሊ 100 ካብቶም ሞይቶም ተባሂሎም ዳግማይ ዝተበራበሩ ሰባት ርክባት ኣካይዱ ነይሩ ናይ ልዕሊ 2000 ካልኦት ሓበሬታ ዝኣከበ እውን እዩ ተመክሮቶም ሰባት ነንበይኑ እኳ እንተነበረ ምስ ሕልምን ሃልወሳንዩ ዝመሳሰል ነይሩ ይብል ሳም ባርኒያ ሳም ኣብ ጽሑፉ እዞም ሰባት ሞይቶም ምስተባህሉ ዳግማይ ክሳብ ዝበራበሩ ብሸውዓተ መድረኻት እዮም ዝሓልፉ ነይሮም ፍርሒ ምስ ኣምላኽን መላእኽትን ምርኻብ እንስሳታትን ኣትክልትን ምርኣይ ብርቱዕ ብርሃን ምርኣይ ምስ ኣቐዲሙ ዝሞተ ኣባል ስድራ ቤት ምርኻብ ድሕሪ ምሟቶም ኣብ ከባቢኦም ዝነበረ ፍጻሜታት ምዝካርን ናብ ገነትን ሲኦልን ምብጻሕን ይብል ገለ ካብቲ ሳም ዝኣከቦ ምስክርነት ናይቶም ዝተመልሱ ምስ ንጠቅስ ኣብ ሓደ ዓቢ መጋረ ሓዊ ነፍሲ ወከፍ ሰብ ኣብ ናቱ ጉድጓድ ኣትዩ ብሓዊ ይቃጸል ነይሩ ምስ 4 ካልኦት ኣብቲ ሓዊ ክቃጸል የዳልውና ነይሮም ሃንደበት ግን ንዓይ መሊሶምኒ ሕጉስ ይብል ነይረ እንስሳታትን ዕሙራት ኣግራብን ዘለዎ ቦታ ርኤ ነቶም ኣቐዲሞም ዝሞቱ መቕርበይ ርኤዮም ገሊኦም ሕጉሳት ገሊኦም ድማ ጉህያት ነይሮም ሓንቲ ካልእ ኣደ ምስ ተበራበረት ንጎረቤታ ወላዲትካ ብኣካይዳኻ ትጉህ ከም ዘላ ሓቢራትኒ ክትብል ገሊጻትሉ ነይራ ዶክተር ሳም ባርኒያ እዚ ሃልወሳዩ ሰባት ምስ ጉዕዞ ሞት ኣብ ዝፋጠጠሉ ህሞት ነቲ ኣቐዲሙ ኣብ ሓንጎሎም ዝተቐርጸ ነገራት እዮም ዝስእሉ ንኣብነት ሓደ ህንዳዊ ምስ ተመልሰ ንክሪሽና ርኤዮ ይብለካ ካልእ ድማ ንኣምላኽ ርኤዮ ክብለካ ንቡርዩ ይብል ብስነ ፍልጠታዊ መንገዲ ሞይቱ ዝተባህለ ሰብ ብኸመይ ዳግማ ይምለስ ንዝብል ሕቶ ግን ልዕሊ ስነ ፍልጠታዊ ምርምራት እዩ ካብ ምባል ሓሊፉ ካልእ መብርሂ ሃበሉን
ንዓሰርተ ሓሙሽተ ዓመታት ኣብ ዝተርእዮዚ ምርምራት ዘካየደት ዶክተር ቤኒ ሳርቶሪ ተመክሮ እቶም ሞይቶም ተባሂሎም ዝተመቱ ሰባት ሓቀኛን መንፈሳዊ መልእኽቲ ሓዘልን ምዃኑ እያ ትምጉት። ንሳ በዚ መድረኽ ሓሊፎም ዳግማይ ዝምለሱ ሰባት ኣብ ኣካይድኦም ርኡይ ለውጢ ብምምጻእ ኣብ ሞትን ላዕለዋይ ፍርድን ኣጽኒዖም ብምእማን ህይወቶም ናብ ባሕታውነት ገጹ ክዘዙን ካልኦት ናይ ምሕጋዝ ባህሪ ኸርእዩን ይጅምሩ ትብል። ወዲ 32 ዓመት ብሪጣንያዊ ኣባል ፖሊስ ስቲቭ ጌትንዝ ምስቶም ናብ ቤት ጽሕፈት ፖስታ ከተማ ለንደን ብምእታው ገንዘብ ዝዘረፉ ሰረቕቲ እናተታኾሰን ከሎ እታ ብርእሱ ዝኣተወት ጥይት ኣብ ባይታ ከም ዝስጣሕ ገበረቶ። ስቲቭ ብዛዕባ እዚ እታ ጥይት ክትሃርመንን ናብ ሓደ ጸሊም በዓቲ ክጸድፍን ሓደ እዩ ነይሩ። ኣብ መወዳእታ እቲ በዓቲ ሓደ ብርሃን ነይሩ። ብድሕሪኡ ድማ ጻዕዳ ሰማይን ከም ሉል ብርቕርቕ ዝብል ገማግም ዘለዎ ባሕርን ነበረ። ኣው ምስ በጻሕኩ ቶም ቅድሚ 7 ዓመታት ዝሞቱ ወለደይ ጻዕዳ ተኸዲኖም ደው ኢሎም ናባይ የቋሙቱ ነበሩ። ኣእዳዊ ናብኦም ብምስዳድ ክማልኡ ንምስሓተትክዎም ግን ወላድየይ ደጋጊሙ ግዜኻ ይኣኸለን ይብለኒ ነይሩ። ጸኒሑ እቲ ለሚሱ ዝነበረ ኣካላተይ ሓይሊ ክድልብ ጀሚሩ ይብል። ስቲቭ ምስተበራበረ ኣብ ውሽጢ እቲ መትሓዝ ሬሳ ዝኾነ ጸሊም ጎማ ምህላው ተገንዘበ። ኣካላቱ ብምንቅስቓስ ድማ ነቶም ሬስኡ ናብ ሆስፒታል ንምስናይ ኣብታ ኣምቡላንስ ዝነበሩ ኣባላት ህይወት ኣድሕን ዘሰንብድ ናይ ኣለኹ ምልክት ሃበ። እቲ ዛንታ ቐጻሊ እዩ። እቲ ግድል ግን ክሳብ ሕጂ ኣይተፈትሐን። መጻኢ ናይ ምንባይ ክእለት ኣለና ዝብሉ ሰባት ምርኣይ ዳርጋ ንቡር እዩ። እንተኾነ ግን እንስሳታት ልዕሊ ደቂ ሰባት ነዚ ኣገራሚ ተርእዮ ከም ዝውንኑ ብተመራመርቲ ተረጋጊጹ ኣሎ። እቲ ካብ ዝሓለፈ ጥሪ ጀሚሩ ንውጽኢት ጸወታ ኣሜሪካን ፉትቦል ኣቐዲሙ ብልክዕ ክንበዝ ጀመረ ዮሚ ዝተባህለ ከልቢ ነዚ ሓቂ ኸራጉዶ ጀሚሩ ኣሎ። ወናኒ ዮሚ ነቲ መንገዲ ኢንተርነት ዝካየድ ምውርራት ጸወታታት ኣሜሪካን ፉትቦል ብተደጋጋሚ ክዕወተሉ ምስ ጀመረ ካብቲ ምውርራት ክእገድ ስለ ዝተወሰነሉ ኣቓልቦ ንምስሓብን ገንዘብ ንምኽዕባትን ንኹሉ ውድድራት ሳላታ ኣቐዲሙ ነቲ ውጽኢት ዝሕብሮ ዝነበረ ዮሚ ከልቡ ይፈልጦ ምንባር ሓቢሩ። ንሱ ሓደ እዋን ነቲ ኣብ ቴሌቪዥን ዝዕዘቦ ዝነበርኩ ጸወታ መንኮን ትዕወተሉ ትኸውን ኢለና ሓሰብኩን ከለኹ ዮሚ ከልበይ ሃንደበት ምትንሳእ ንልዳት ጋንታ ስተለርስ ክልሕስ ጀሚሩ። ንሳ ድማ ተዓዊታ። ንስን እተን ሰሙና ዝገጥማ ጋንታታት ኣብ ነንበይኑ ቢያቲም ስሃብክዎ ድማ እታ ዝመረፃ ጋንታ ተዓዊታ። ካብኡ ንኔው ብሓገዝ ከልበይ ክዕወት ጀሚረ ይብል። ዮሚ ነቲ ድሒሩ ብተመራመርቲ ዝተገብረሉ ፈተነታት ብምልኡ ብልክዕ ተነቢዎ። ኣብ ሰብዓታት ተመራመርቲ ሓይሊ ባሕሪ ኣሜሪካ ንሓንቲ ማንቲለ ካብ ደቃ ብምፍላይ ኣብ ውሽጢ ኣብ ሳማሪና ኣመጥዋ። እቶም ኣብ ደገ ዘለዉ ውፀቶም ድማ ነቶም 4 ደቃ በብሪጋ ክቐትልዎም ጀመሩ። ሽዑ እታ ቅድሚ ገለ ደቃይቕ ሰላማዊት ዝነበረት ማንቲለ ክትዕገርግርን ነቲ ዘላቶ ቦታ ፈንፂጋ ክትወፅን ክትፍትን ጀመረት። ነፍሳ ግዲ ነጊርዋ። ቴሌቪዥን ABC ኣፈነውኡ ንሓሳባት ወናኒቱ ዘንብብ ሕንጻይ ኣቕሪቡ ነይሩ። እታ ኤሚ ሞርጋና ዝተባህለት ኣሜሪካዊት እቲ እትውንኖ ሕንጻይ ዋላውን ብኣካል ምስኣምስ ዘይህሉ ነቲ ትገብሮ ዘላን ክትገብሮ ተሓስብን ተግባራት የዳምፅ ምንባሩ ትሕብር። ሓደ እዋን ነታ ኣብ ፊኒስትራ ዘላ ባዞ ፊዮሪ ማይ እናስተኸዋ ከለኹ እቲ ኣብ ካልእ ክፍሊ ዝነበረ ሕንጻይ ፊዮሪ ማይ ክብል ጀሚሩ ትብል። እቲ ተርእዮ ምስ ተደጋገመ ዶክተር ሮበርት ቪልዳርክ ካብ ዩኒቨርሲቲ ካምብሪጅ ነቲ ሕንጻይ ኣብ ትሕቲ ምርምር ኣእተዎ። እቲ ሕንጻይ ዋንኡ ኣቐዲማን ዝሓሰበቶም ተግባራትን ኣብ ውሽጢ ገዛ እንከሎ ብደገመን ማዕጾ ይኩሕኩሕ ምንባሩን ስእሊ ምርኣይ ስም ዋናታቶም ብምጥቃስን ኣገረሞም። እቲ ዛንታ ብዙሕ እዩ። ሳም ኣላርዲስ ዝተባህለ ኣሜሪካዊ ሓደ እዋን ነቲ ጅም ዝጽዋዕ ከልቡ ሒዙ ኣብ በረኻ እንከሎ ኣብ ትሕቲ ሓንቲ ገረብ ኮፍ ክብል ሓሰበ። ሽዑ ጅም ቀዲሞ ናብታ ገረብ ብምኻድ ኣብ ትሕቲኣ ኮፍ በለ። ሳም ተንሲኡ ናብ ካልእ ገረብ ኮፍ ክብል ምስ ሓሰበ ድማ ሕጂ እውን ጅም ቀዲሞ ናብ ኣኸደ። ሳም ንበዓልቲ ቤቱ ጅም ንሓሳባቱ ከም ዘንብብ ምስ ሓበራ
ጽሉል ከይብሉኻ ብምባል ካልእ ሰብ ከይነግር ገንሓቶ እንተኾነ ግን ተግባራት ጂም ክውረምስ ጀመረ ሰባት ብብዝሒ ናብ እንዳሳም ክውሕዙን ንጂም ብዙሕ ሕቶታት ክሓትዎን ጀመሩ ጂም ድማ ኣይሓመቐን ሙሉእ መልሲ ሃቦም ሓንቲ ሰበይቲ እታ ትማሊ ዝተመርዓወት መንእሰይ መን እያ ምስ በለቶ ናብ ሓንቲ ጎርዞ ቀሪቡ ብኽዳና ሓዛ ካልእ ድማ ንዋናኻ ሓዞ ምስ በሎ ናብ ሳም ብምቕራብ ኣብ ትሕቲ እጋሩ ኮፍ በለ ብድሕሪዚ ጂም ገበነኛታት ኣብ ምኽሻሕ ብንጹር ክትሓባበር ጀመረ ድምጽቶም ከመይ ኢልና ንኽእል ብኣሚንና ንሰባት ንጥቅን ዝብሉ ሰባት ምስ በዝሐ ሓደ እዋን ባይቶ ብምእካብ ሓላፍቲ ባይቶ ንጂም እቲ ንንድፊ ሕጊ ውድድር ኣፍራስ ዘቕረበ ኣባል መን እዩ ክብል ሓተቶ ጂም ድማ ንባክ መሃን ዝተባህለ ኣባልቲ ባይቶ ብኽዳኑ ሓዞ ነቲ ሕጊ ዘቕረበ ኣባል ብዘይካዚ ጂም ብኻልኦት ቋንቋታት ወተሃደራዊ ኮዳት ዘቕረበሉ ትእዛዛት ሰሚዑ ኣብ ምትግባር ልዑል ክእለት ነበሮ ሓደ እዋን ሳም ንስም ሓደ ሰብ ኣብ ወረቐት ብምጽሓፍ ነታ ወረቐት ኣብ ጅባ ካልኣዩ ኣእተዋ ሽዑን ጂም ነቲ ብሓንጎለይ ዘሎ ሰብ ተንክፎ በሎ ጂም ድማ ናብ ክሌይ ዝተባህለ ሽማግለ ብምቕራብ ክልሕሶ ጀመረ እታ ወረቐት ምስ ተኸፍተት ድማ ሞርጋን ክሌይ ዝብል ስም ተጻሒፍዋ ነበረ ካልእ እውን ግድልቲ ኣብ መካነ እንስሳ ቺያን ሆ ቻይና ዝነብር ኣቐዲሙ ፖርቱጋል ንውድድራት ኤውሮጳ 2016 ዓመተ ምህረት ከም ትዕወተሉ ዝተነበየን ቅድሚ ምንጋር ውጽኢት ፕሬዚደንታዊ ምርጫ ኣሜሪካ ብሰዓታት ትራምፕ ከም ዝዕወት ዝተነበየን ህበይ ንውጽኢት ውድድራት ዋንጫ ዓለም 2010 ዓመተ ምህረት ዝተነበየ ፖል ዝጽዋዕ ኦክቶፐስ እታ ንውጽኢት ዋንጫ ዓለም ብራዚል 2014 ዓመተ ምህረት ዝተነበየት ድቢ ፓንዳንግ ካልእን ይጥቀሱ ብዘይካዚ ኣቐዲሞም ዝተኻየዱ ምርምራት እንስሳታት ባህርያዊ ሓደጋታት ቅድሚ ምኽሳቶም ኣቐዲሞም ከም ዝፈልጡ ተገሊጹ እዩ ፍትዋት ተኸታተልቲ ሲነማ ሰመረ ኣብ መደብና ዘለኩም ርእቶን ንቐፌታን ክትሰዱልና ብኣኽብሮት ንሓትት